ሰላም ክቡራት ተኸታተልቲ ከመይ ትቕንዩ እዚ ኣብ ሃርሞኒ ሜድያ ዝፍኖ ዜና መጽሔት እዩ ኣብ ናይ ሎማዓንቲ መደብና ሓደ ኣርእስቲ ኮይኑ ካብ 1 ጁላይ ኣብ ተግባር ዝወዓሉ ሕግታት ኣዝዮም ብዙሓት ሕግታት ስለ ዘለው እቶም ሕግታት እዚኦም ከዓ ንገለገለ ክፋል ተዓዘብትና ብቐረባ ዝትንክፉ ስለ ዝኾኑ ሕልፍ ሕልፍ እንዳበልና ኣብቶም ዕርዮም ዝትንክፉ እዮም ዝበልናዮም ነጥብታት ከዓ ዝያዳ ግዜ ሂብና ክንዛረበሎም ኢና እዚ ንክንገብር ናብቲ ከም ልሙድ ናብቲ እቲ ዜና በሳማራይ ገይሮም ኣብ ሓደ ውፅኦሞ ዘለው ናብኡ ክወስደኩም እሞ ካብኡ እንዳረኣኹም ዘራረበሉ ኢና ኣብ ሽወደን ሬድዮ ዝወፀ ኣብኡ ዝዘርዘርዎ እሱ ኢና ክንዘራረበሉ እዚ ከምዚ ትሪእዎ ዘለኹም ካብ ዕለት 1 ጁላይ ኣብ ተግባር ዝውዕል ሕግታት ኮይኑ ካብኡ እቲ ቀንዲ ናይ ንኣብነት ናይ ዲዘልን ናይ ቤንዚንን ዋጋ ምጉዳል ናይ ባቡር እስካዕ ዲሰምበር መጨረሻ ግዝያዊ ምጉዳል ዝገበርዎ ካልእ እውን ድኳናትን ናይ መግቢ ፋርማሲ እዚኣቶም ይግደዱ ካሽ ንክቕበሉ ዝግደድሉ ኩነታት እንደገና ብዛዕባ ኣንድራሃንድ ክተካር እንተደሊኻ ብፍላይ ከዓ ናትና ተኸታተልቲ ትምልከት እዚኣ ኣደነው እቲ ብብዝሒ ብልምዲ እንዳ ዓበይቲ እንዳበልና ንዛረቦ ኤልድሮኦም ሶሪ ዝሰርሑ እሞኒ ቋንቋ ሽወደን ግን እኹል ደይብሎም ንዕኦም ቋንቋ ክራቭ የትውሎም ኣለው እዚ ማለት ከዓ እቶም ኣስራሕቶም ንቋንቋ ኣገዲዶም ክሰድዎምን ቋንቋ ክኽእሉ ክመሃሩን ክጉደዱ እዮም በዚ ሕጊ እዚ ማለት እዩ እቲ ሕጊ ሓደ ብሓደ ምስ ንሪኦ ቀዳማይ ሕጂ ብኣንድራሃንድ ንኽተካሪ ከቕልልዎ ወሲኖም ኣለው ቀልል ዝበለ ክኸውን ኢሎም ወሲኖም ኣለው ብዙሓት ትካላት ከዓኒ ካሽ ክቕበላ ክግደዳ ንኣብነት ናይ መግቢ ትካላትን ፋርማስን እዚኦም እምብንኸይብሉ ብሕጊ ከምኡ ባህለኹም ደለው ካሽ ከዓኒ ኣብ ኮንትኻ በቲ ማሽናት ከተወቱ ከም ትኽእል ክኸውን እዚ ሓደ ካብቲ ሕጊ እዩ ኣብ ስራሕካ እንድሕር ዳ ኤሌክትሪክ ማኪና ወሲድካ እሞ ቻርጅ ዝገብር ኮንካ ብነፃ ክኸውን ስካት ፍሪ እስከ ግብሪ ደይብሉ ማለት እዩ ኦኬ እንደገና እቲ እዚኣ ብፍላይ ኣገዳሲት እያ ስነ ኣእምራዊ ጎንፂ ኣብ ዘካይዱ እዚ ከም ገበን ኮይኑሎ ተባሂሉ ናትና ሰብ ብዙሕ ነዚ ፈልዩ እንታይ እቲ ስነ ኣእምራዊ ጎንፂ ኣይፈልጦን እዩ ኣብዚ ግን እንታይ ዝብል ዘርዚሮም ኣለዉ ሕጂ ትሪእዎ ኣለኹም እዚ ከም ሓደ ወንጀል ኮይኑ ይኣትሎ ኣብቲ ሕጊ እዚ ማለት ከዓኒ ብተደጋጋሚ ግዜ ክሬንክኒንጋር ከምዚ ብስባስ ወይ ከዓ ምስቃይ ወይ ገለ ዓይነት ወይ ምፍርራሕ ወይ ምግዳድ ወይ ከምኡ ከዓ ምክትታል ከምዚ ኦቨርቫክኒንግ ምክትታል እዚታት ከም ስነ ኣእምራዊ ቮልድ ኮይኑ ከም ገበን ኮይኑ ኣሎ እዚ መቕፃዕቲ ናይቲ ከዓኒ እንተበዝሐ 4 ዓመት ክኸውን ኢሎም ወሲኖም ኣለው እዚ ኣዝዩ ኣገዳሲ እዚ ሓድሽ ኤነርጂ ሪኒዌብል ኤነርጂ ዝበሃል ንዕኡ ቲድስ ግሬን ሰረእትየምሉ እዚ ከዓ ኣልኮል ስካት ካብቶም ደቀቕቲ ኣፍረይቲ ንዕኦም ንምትብባዕ ተባሂሉ ዝገበርዎ ናይ እስካት ናቶም ምጉዳል ኣሎ እዚ እቲ ናይ እንዳ ዓበይቲ ዝበልናዮ ናይ ቋንቋ እዚ ኣርቤስ ጊባረ ኣብ ኤልድሮኦም ሶሪ ዘለኹም ኩላትኩም እቶም ብፍላይ ቋንቋ ድኹም ዝበለ ዘለኩም most ervida stood for stroke quickly ነቶም ቋንቋ ሓገዝ ዘድልዮም ሰባት እዚኣታ ኩሉ ሻዕ ንብላ ማለት እዩ ክልተ ሻዕ ዝስሕቁ ንብላ ማለት እዩ ሓንሳብ ሰባት ስሒቆም ኢሎም ዝስሕቁ ካልኣይ ከዓ ምስ ተረድኦም ብፍላይ ኣብ እንዳ ዓበይቲ እቶም ዓበይቲ ቋንቋ ሽጎር እዮም ክኣርጉ ከለዉ ኣዘራርብኦምን ምስማዓኦምታቶምን ገለን እንድሕር ዳ ሽወደን ካብ ቁሩብ ቁርጭጭ ኢሉ ምስኣቶምን ክትራዳዳ ኣይክትክእልን ኢኻ ማለት እዩ ስለዚ ኣብዚኣ እንታ ከተድልያ እቶም ሓለፍቲ ኩልሓ ነቶም ሰራሕተኛታቶም ናይ ቋንቋ ትምህርቲ ክሰድዎም ዝብል ሕጊ እዩ እዚ ከዓኒ ፋስት ኦም ሶሪስ ኮንታክት på äldreboenden alla som bor på äldreboenden ska erbjudas en fast omsorgskontakt. Det är en ökning av reformen som tidigare bara gällde hemtjänsten. Av hemtjänsten ጥራሕ ዝነበረ ኣገልግሎት ናይ ኦምሶሪ ኮንታክት ዋላ ኣብቲ ኤልድሮቦንደ እውን ክኸውን እዚ ማክስ ታስካ ናይ ፎሽኩል ኣብ ይፍተር ቀኒሶም ኣለው እቲ ማክስ ታክሳ ዝበሃል ነበረ endera reglerna för mattaxan i förskola och fritidshem sängen för hur höga avgifter kommuner får ta för verksamheten ናብቲ ዝወስድዎ ዝነበረ ቀኒስዎ ኣሎ ከምኡ እንዳበልና ኸድና እቲ ናይ ባቡር ዝበልናዮ ናይ ቤንዚን ዝጎደለ ንህለ ናይ ባቡር ስጋዕ 31 ዲሰምበር ኣግዲሎሞ ከም ዘለው ከምኡ ክገብሩ ከለዉ ከዓ እቲ ዘእትውዎ ገንዘብ ኣዝዩ ብዙሕ
6.5 ሚሊያርደር كرونر اتيم አለው ነዝናይ ባቡር ማለት እዩ እዚኣታ ኣገዳሲት ብቐዳማይ ተዛረብናላ ሕጂ እውን ክትግደሱላ ዝኾነ ካብዚ ቻይና ገለ ዝእዘዝ ዝነበረ ንብረት እዞም ኩላትኩም ዝሕሱር እንዳኣዘዝካ ዝመፅእ ዝነበረ ንነፍሲ ወከፍ ተምፆ ፕሮዳክት 3 ዩሮ ንሓንቲ ማለት እዩ ኣብ ሓንቲ ኦርደር 5 ኣምፂኻ 15 ዩሮ ብላዕሊ ክኽፈሎ እዩ ማለት እዩ እዚ ስጋዕ 150,500 كرونر ስጋዕ ዝበፅሕ ዝገዛእካ እዩ ካብኡ ንላዕሊ ተኮይኑ ካልእ ኣለዎ ናቱ ዝኽፈለሉ እዚ ግን 3 ዩሮ ናብ ሓንቲ ኣይተም ማለት ኣብዚ ምግዛእ ክሓስር እዩ ዳርጋ ማለት እዩ ስለዚ ካልእ ሓድሽ ናይ ዲሞንስትሬሽን ሬጉላር ፖሊስ ታይ ኣብ ሰላማዊ ሰልፊ ብዙሕ ግዜ ተረኦም ጉድብ እዩ ነይሩ ሕጂ ግን ዝያዳ ዕድል ይወሃቦም ኣሎ እቲ ኣብ ዩስድ ፎር ሴኩሪቲ ኮንትሮል እዚ ኸ ሴኩሪቲ ኮንትሮል ኣብ ኤርፖርት ከባቢ እዚ 400 ሚልዮን كرونر እትየምሉ ሴንክት ኦኬ ሕጂ ኩሉ ዚታት መፂ ዘሎ ብፍላይ ተን ኣገደስቲ ዝበልክዎን ፎሬንደሪንግ እዚ ኣብ ፎርሴኒንግ ስተደት ካብ 1 ጁላይ 2026 ንስልዕሊ 3 ወርሒ ሶሻል ሓገዝ ዝወሰደ ኣብ ኣክቲቪቲ ክሳተፍ እዩ ናይ ጥዕና ፀገም ተለዎ ኸ ናይ ሓኪም ወረቐት ከምፅእ እዚ ኣብ 2027 ከ ናይቲ ሓገዝ ደረጃ ይሂቦም ክቕንስዎ ነቲ ገንዘብ መደብ ኣሎ ማለት እዩ ስለዚ እዚ እንዳተረረ ዝኸይድ ዘሎ ሕግታት እንታይ ዝቕየር ዘሎ እንዳፈለጥካ ምኻድ ኣገዳሲ እዩ እዚ ንትሕቲ ዕድመ ቆልዑት ገበን ዝገበሩ ተባሂሎም ካብ 15 እስካብ 17 ዝዕድሚኦም ንዓኦም ተባሂሉ ከዓ እዚ ሕግታት እዚ ተቐይሩ ንማእሰርቲ ቆልዑት ካብ 15 እስካብ 17 ማእሰርቲ እውን ክፍረዱ እዚ እውን ዝተወሰነ ነገር ኣሎ ሓደ ካልእ ፍልይ ዝበለ ኣብዚ ዝመፀ እንታይ እዩ ቤት ማእሰርትታት ወሒድዎም ስለ ዘሎ ሓድሽ ሕጊ ውፅኦም ኣሎ ቁልጡፍ እሞ ማእሰርትታት ክሰርሑ ብዓብዪ ሄክተንን ኣንስታልተን ብዓብዪ ኸ ኣብ ኢስትላንድ ተሰማሚዖም እሱራት ናይ ሽወደን ኣብ ኢስትላንድ ከይዶም ዝእሰሩሉ ኩነታት እዚ ከዓ ብሕጊ ካብ ዝተቐይሩ ዘሎ ሕጂ ምስምምዕ ገይሮም ነቲ ምምሕዳር ናይ እሱራት ኣብ ኢስትላንድ ዘሎ እሱ ይቕበሎም እሱራት ኣብኡ ከይዶም ክእሰሩ ከዓ ስምምዕ ገይሮም ኣለዉ እዚ ምክንያቱ ኣብ ሽወደን ዘሎ ቤት ማእሰርትታት ስለ ዝበዝሕን ስለ ዝወሓደን ተባሂሉ እዚ ሓድሽ ኣገባብ ኣታትው ኣለዉ ማለት እዚ ኩሉ ዝኸውን ዘሎ ንሪኦ ዘለና እንታይ ፅልዋ ክህሉ ወይ እንታይ ሳዕቤን ክህሉ ወይ ከምቲ ቀፃሊ ንዛረበሉ ዜግነት ምስ ተባሃለ ቋንቋ ተባሂሉ ብዛዕባ ሕብረተሰብ ሽወደን ምፍላጥ ተባሂሉ እቲ ቋንቋ እውን ኣትዩ ማለት እዩ ኣብ ስራሕ ዓለም ቋንቋ የድልየካ እንደገና ከዓ ሕጂ ወላቶም ትሰርሑ ዘለኹም ወዲእኩም ኣብ ስራሕ ዓለም ዘለኹም ቋንቋ ናይ ሽወደን ዓቕምኹም ድሩት እዩ ተባሂሉ ነዚኦም እውን ስልጠና ክወሃብ ኣለዎ ኣስራሕቲ ግድን ክመሃሩ ቋንቋ ክገብርዎም ኣለዎም ዝብል ይወፅእ ኣሎ እንታይ ማለት እዩ ከምቲ ደጋጊምና ንብሎ ኣብዚ ከለኻ ነቲ ትነብሮ ሕብረተሰብ በቂዕካዮ ምስኡ እንዳኸድካ ማዕረ ማዕርዩ ቋንቋ ማዕረ ማዕርዩ ኣካል ናይቲ ትነብሮ ዘለካ ሕብረተሰብ ክትከውን ምኽኣል ኣዝዩ ፀጋይ ነዊሕ ዓመት ገይርካ ኣብዚ ቋንቋ ተደይመዲሕካዮ ነቲ ቋንቋ ደቅኻ ብክትሕግዘሉ ብፍላይ ነዞም ንኣሽቱ ወለዶ ትመፁ ዘለኹም እየ ሕጂ ክመክረኩም እዞም ደቅኹም እንድሕር ዳ ኣብ ትምህርቲ ሓጊዝኩሞም ከማን ቀሊል ኣይኮነን ይትረፍኪ ሓገዝኩም ክትሕግዝ ተኾንካ ከዓ ግድን እቲ ቋንቋ ናይቲ ቋንቋ ጥራሕ ደይኮነስ እቲ ሳብጀክት እውን ባዕሉ ክትርድኦ ስለ ዘለካ እንድሕር ዳ እቲ ዓውደ ትምህርቲ ይፈለጥካዮ እቲ ቋንቋ ይመለኽካዮ ንደቅኻ ተደይ ሓጊዝካዮ ከመይ ገይሮም እሞ ክዕወቱ ክኽእሉ ደኣሞ ስለዚ ኣብቲ በቐረባ ክትገብሮ ትኽእል ነገር ንነብስኻ ክትዓቢ ቋንቋ ክትቅየር ተባሂሉ ዝመፅእ ዘሎ ሕግታት ኣብኡ እንተደይፈሊጥካዮ ሳዕቤኑ ኣዝዩ ከቢድ ስለ ዝኸውን ነዚ ኣዝዩ ተገዲስኩም ክትርእይዎን እሞ እቲ ናይ ቋንቋ ነገር ኣብ ኩሉ ዝመፅእ ዘሎ ወላ እንዳሰራሕካ ወላ ዝኾነ ፈተና ናይ ዜግነት ደይብልካ ከሎ ክትመሃር ክትፈልጥ ዝያዳ ንደቅኻ ዝሓልፍ ነገር ስለ ዝኾነ ኣብኡ ተገዲስኩም ክትርእይዎ ይግባእ እንዳበልና ናይ ሎማዓንቲ መደብ በዚ ኸዛዝሜ ኣብ ቀፃሊ ካልእ ኣርእስቲ ሒዘ ዝመፀኩም ሰላም ከመይ